ህዝቢ ጽፉፍን ብቁዕን ኣገልግሎት ጥዕና ንኽረክብ ክካየድ ብዝጸንሐት ጻዕሪ ክድፋሉ ምዃኑ ጨንፈር ሚኒስትር ጥዕና ዞባ ዓንሰባ ንጥፈታትን ምግምጋም ኣብ ዝተኻየደ ኣኼባ ገሊጹ። ኣብቲ ገምጋም ብዝቐረበ ጸብጻብ መሰረት ኣፍልጦ ሕብረተሰብ ኣብ ጥዕና ክብ ንምባል ሳላ ዝተኻየደ ጻዕሪ ቁጽሪ ኣብ ትካላት ጥዕና ዝሓርሳ ኣዴታት 39 ሚእታዊት ከም ዝበጽሐ ኣብ 15 ትካላት ጥዕና መጸበይ ነፍሲ ወጽራት ከም ተሰርሐ እዚ ድማ ኣብ ምውሓስ ጥዕና ዕሸላትን ኣዴታትን ልዑል ኣስተዋጽኦ ይገብር ከም ዘሎ በሪሁ። ሕማማት ኒፊዮ ፖሊዮን ቴታኖስን ዓመታዊ ብዝካየድ ወፍሪ ክታበት ሙሉእ ብሙሉእ ኣብ ትሕቲ ቁፅጥር ከም ዝኣተወ ንቕሓት ህዝቢ ኣብ ተመሓላለፍትን ዘይተመሓላለፍትን ሕማማት ብምብራኹ ዘጋጥም ዝነበረ ተርእዮታት ከም ዝነከየን ኣብ 129 ዓድታት ብዝተኣታተወ ከም ዝመርሖ መደባት ድማ ከበጋዊ ጥዕናት ክውሓስ ከም ዝኻለ እቲ ጸብጻብ ብተወሳኺ ኣነጺሩ። ኮሚቴታት ጥዕና ብደረጃ ንኡሳን ዞባ ምምሕዳር ከባቢታትን ቆይመን ዝምስገን ኣበርክቶ ስለ ዝገበራ ከምኡውን ብዝተኻየደ ጽዑቕ ጎስጓሳትን ብዝተዘርግሐ እኹል ናምስያን ሕማም ዓሶ ኣብ ደረጃ ምጥፋእ በፂሑ ምህላው ተገምጊሙ። ብዘይካዚ ንብዝሒ ተገልገልቲ ኣብ ግምት ብምእታው ማእከል ጥዕና ዓዲ ጠቅሌዛን ናብ ኮማዊ ሆስፒታል ክትሰጋገር እንከላ ህንፀት ኮማዊ ሆስፒታል ገለብ ድማ መስርሕ ከም ዘሎ ዘነፀረ እቲ ጸብጻብ ኣብ 2014 ኣብ ሰልዓ ጣህራ መለብሶ ሃገረ ጸሊም ሮራ መንሳዕን ሆስፒታል ከረንን ክፍሊ ሕክምና ህፅናት ንምስራሕ መደብ ከም ዘሎ ኣነጺሩ። ወኪል ጨንፈር ሚኒስትር ጥዕና ዞባ ዓንሰባ ኣቶ ዘካርያስ ዕቁባ ስላሴ ኣብ ዘስምዖ ቃል ምስ መሻርክቲ ብምትሕብባር ዝዓመሞ ንጥፈታት ውፅኢታዊ ስለ ዝኾነ ክድፋኣሉ ምዃኑ ብምሕባር ንጥዕና ዝምልከት ሸቶታት ሚሊዮን ንምዕዋት ኣበርቲዖም ከም ዝሰርሑ ኣረጋጊጹ። ሚኒስተር ጥዕና መኑር ሁሴን ኣብ ዘስማዓቶ ቃል ዝትግበሩ መደባት ጥዕና ብኣድማዕነት ንኽዕወቱ ውህደት ሞያውያን ጥዕና መሻርክቲ ኣካላትን ህዝብን ክዓዝዝ ከም ዝግባእ ብምምልካት ጥዕና ህዝቢ ንምውሓስ በብዋኑ ኪላዊ ዓቕሚ ሰብ እናማዕብለን ክሳብቲ ዝረሓቐ ገጠራትን ከባቢታትን ትካላት ጥዕና እናተኸፍተን ኣብ ምቁፅጻርን ምክልኻልን ሕማማት ሓያል ጻዕሪ ይካየድ ከም ዘሎ ሓቢራ። ኣብ መወዳእታ ተሳተፍቲ ኣምቡላንስ ዘይብለን ትካላት ጥዕና ቆላሕታ ክውሃበን ኣብ ገለ ትካላት ዘሎ ጽበት ክፍልታት ክፍታሕ ኣብ ርሑቕ ከባቢታት ዝነብር ህዝቢ ብወፍሪ ሸፈነ ክግበረሉ ጽገናት ትሕቲ ቅርፂ ጥዕናን ፀሓያዊ ጸዓትን ክከላጠፍ ዝብሉን ካልኦትን ለቦታትን ርእቶታትን ኣመሓላሊፎም ስንኩላን ርእሶም ዘኽእሉሉ ባይታ ንምፍጣር በቢጊዜኡ ደገፋት ይግበር እዩ። እዚ በህዝብን መንግስትን ዝግበር ሓገዛት ድማ ዘተባብዕ ውፅኢት እዩ ዝርከቦ ዘሎ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ደገ ካብ ዝርከቡ ጨናፍር ዝረኽቦ ናውቲ ድማ ኣካል ናይዚ እዩ። ከም መቐፀልቱ ኣብ ሾደን ካብ ዝርከብ ጨንፈሩ ዝተፈላለየ ናውቲ ሓገዝ ረኺቡሎ። ብዛዕባ እዚ ያሲን ሳልሕ ንዘደለዎ ጸብጻብ ኤልሳ ተስፋ ማርያም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሾደን ካብ ዝርከብ ጨንፈሩ ኣስታት 200,000 ዩሮ ዝትመን ዓረብያ ስንኩላን መራኹስ መመርመሪ ስኒ ኮምፒዩተራት ፕሪንተራት ናውቲ ሕክምናን ንኣብያተ ጽሕፈት ዘገልግል ዝተፈላለየ ናውትን ዘጠቓልል ንብረት ብሓገዝ ረኺቦም። ኣብ ቦምበር ማሕበር መምህር ገብረ ብርሃን ኢያሱን የሪና ብዝሃቦ ሓበሬታ ብ1994 ብኤርትራውያን ገበርቲ ሰናይ ዝቖመ ጨንፈር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሾደን ኣብ ኤርትራን ዘለዉ ስንኩላን ንምሕጋዝ ንዝወስዶ ቀጻሊ ተበግሶ መጊሱ። መምህር ገብረ ብርሃን ኣስዒቡ እቲ ጨንፈር ምስ ሾደናውያን መሻርክትን ገበርቲ ሰናይን ብምትሕባር ዝለኣኾ ሓገዝ ብመሰረት ጠለብ ማሕበር ከም ዝኾነ ብምጥቃስ ኣብዚ ዓመት እዚ ንኻልኣይ ግዚኡ ይልእኽ ከም ዘለዎ ኣብርሂቡ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሾደን ጀርመን ኖርዌይ ሆላንድ ዴንማርክ ኦክላንድ ሕብራት መንግስታት ኣሜሪካን ጨናፍር ከም ዘለዎ ዝረኸብናዮ ሓበሬታ የመልክት። እዚ ከምዚ ኢሉ እንከሎ ኤርትራውያን ተቐማጦ ዝተኩልን ሾደን ስንኩላን ርእሶም ዝኽእሉሉ ባይታ ንምፍጣር ንዝካየድ ዘሎ ጻዕሪ ንምድጋፍ ከሰላስለ ዝጸንሑ ንጥፈታት ብዝለዓለ ክቕጽልዎ ምዃኖም ነቲ ዕላማ ዘገልግል ኣታዊ ንምኽዕባት ኣብ ዘካይድዎ መደብ ኣረጋጊጾም። ፈጻሚ ጉዳይት ኤምባሲ ኤርትራ ብሃገራት ስካንዲኔቭያ ቶዮናስ ማና ኣብ ዘስምዖ ቃል ስንኩላን ርእሶም ክኢሎም ኣብ ቁጠባዊ ወፍሪ ንኽነጥፉ መንግስቲ ብዝተፈላለየ መልክዓት ደገፋት ክገብር ምጽንሑ ጉዳይ ስንኩላን ንመንግስቲ ጥራይ ዝግደፍ ዕማም ስለ ዘይኮነ ግዳ ዜጋታት በብዓቕሞም ኣብ ምሕጋዝን ምትብባዕን ስንኩላን ክሳተፉ ኣዘኻኺሩ። ኣባል ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራን ኣብ ወንበር ማሕበር ስንኩላን ኤርትራውያን ጨንፈር ሾደንን ኣቶ ተኸስተ ፍሳሐ ድማ እቲ ጨንፈር ከካይዶ ብዝጸንሐ ንጥፈታት ዓመታዊ 2 ኮንቴይነራት ንስንኩላን ዘገልግል መሳርሒታት ናብ ኤርትራ ከም ዝለኣኽ ብምሕባር ዝለኣኽዎ ሓገዝ ኣብ ዕለታዊ ንጥፈታት ስንኩላን ዓብዪ ኣበርክቶ ከም ዘለዎ ገሊጹ። ኣብቲ ዕለት ኣብ ስቶክሆልም ሪንኪብያ ዝተባህለ ቦታ ንኹለን ኤርትራውያን ውዳቤታት ከገልግል ዝተሓደሰ መዘናግዒ ማእከል ክምረቕ እንከሎ ብጉጅለ ባህሊ ፍቕርን ራህዋን ዝተፈላለየ መሰናዶታት ቀሪቡ። ኣብ 2013 ኣብ ንዞባ መንደፈራ ብዝነጥፋ ጨናፍር ሚኒስትርታትን ምትሕባር ህዝብን ህዝባዊ ሰራዊትን ዝተሰለሰለ ንጥፈታት ኣብ ማሕበረ ቁጠባዊ ህይወት ልዑል ኣስተዋጽኦ ይገብር ከም ዝነበረ ኣብቲ ንዞባ ዝተኻየደ ዕማማት ንምግምጋም ኣብ ዝተቐንዐ ኼባ ተገሊጹ።
ኣብቲ ወከልቲ ህዝብን ኣብቲ ዞባ ዝነጥፋ ትካላት መንግስትን ህዝባዊ ሰራዊትን ዝተሳትፈው ኣኺባ ሓላፊ ምምሕዳርን ፋይናንስን ዞባ መንደፈራ ኣቶ ተስፋይ ጸጋይ ኣብ ዘቕረቦ ጸብጻብ ህዝቢ ገንዘቡን ጉልበቱን ኣወሃሂዱ ብማሽነሪ ተሓጊዙ 15 ኪሎ ሜትር ናይ ሓመድ ጽርግያ ከም ዝጸገነ 36 ኪሎ ሜትር ዛላታት ከም ዝሰርሐ ከምኡውን ጎዳጉዲ ብምኹዓት ፈልስታት ከም ተተኽለ ብዝርዝር ሓቢሩ ብዘይካዚ ሕፅረት ማይ ንምቅላል ክልተ ተወሰኽቲ ዒላታት ከም እትኳዕታ መኽዘን ዕዳጋ እኽሊ ከፊላዊ ጽገና ከም እተገብረሉ መትረብ ማይ ጨናዊት ብማሽነሪ ከም ተጸገነን 7 ኣጋንእ ጓሓፍ ተጸጊኑ ኣብ ኣገልግሎት ከም ዝዋዕለን በሪሁ ጨናፍር ሚኒስትርታት ናይ ዘካየዱ ንጥፈታት ጸብጻብ ድሕሪ ምቕራብ ኣብ ማሕደርን ዞባ መንደፈራ ኣቶ ኣብርሃም ሓጎስ ውሕስ ወጻኢ ዘሎ ወለዶ ምህናጽ ሓላፍነት ኩሉ ዜጋ ምዃኑ ጠቒሱ ወለዲ ኣብ ምእላይን ምክትታልን ደቆም ብዕቱብ ክሰርሑን ብኽብታት ሕብረተሰቦም ክኽስኩስዎምን ብምዝኻር ጥዕና ሕብረተሰብ ንምውሓስ ተጠቃምነት ዓይኒ ምድሪ ብሰፊሑ ክትኣታቶ ብምልባው ስድራ ስዋት ንርእሶም ዝኽእሉሉ ባይታ ምጥጣሕን ህዝቢ ኣብ ዝተፈላለዩ ልምዓታዊ ንጥፈታት ኣበርክቶ ምሕያልን ከምኡውን መርበብ ኢንተርነት ዝያዳ ምስፋሕ ካብ መደባት 2014 ምዃኖም ገሊጹ ኣብ መወዳእታ ተሳተፍቲ ኣብ ዝመጽእ ዘሎ ዓመት ዝትግበሩ ተታሒዞም ዘለዉ መደባት ንምዕዋት ተሳትፎም ክሕይሉ ምዃኖም ኣረጋጊጾም አባላት ተግደፍ ንኡዝ ጨንፈር ሰሜን ጀርመን ውዳቤኦምን ጥርናፊኦምን ብምሕያል መደባት ህንጸት ሃገር ንምድንፋዕ ዓበርቲኦም ከም ዝሰርሑ ኣብ ሃምቡርግ ጀርመን ኣብ ዘቃንዕዎ ዓመታዊ ኣኼባ ኣረጋጊጾም ኣብቲ ኣኼባ ኣባል ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብዛዕባ ህሉ ኩነታት ሃገር ከምኡውን ብህዝብን መንግስትን ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ኣመልኪቱ ንተሳተፍቲ መብርሂ ሂቦም ካብ ቤት ጽሕፈት ህዝባውን ከምኡውን ጉዳያት ኣቶ ካሕሳይ ተወልደን ኣቶ ፍጹም ሳህልን ብግዶም ጸብጻብ ንጥፈታት 2013 ንህሉ መድረኻዊ ዕማም ተራ ኣባላትን ዝምልከት ዝርዝራዊ ሓበሬታ ከም ዘቕረቡ ካብቲ ቦታ ዝበጽሐና ሓበሬታ ኣመልኪቶም ተሳተፍቲ ብወገኖም መደባት ሃገራዊ ልምዓት ንምዕዋት ኣብ ዝግበር ዘሎ ኩልንትናዊ ንጥፈታትን ተካእቲ መንእሰያት ኣብ ምምልማልን ጻዕርታቶም ከም ዝሕይሉ ብምርግጋጽ መደባት ስራሕ 2014 ሓንጺጾም ተመሓላለፍቲ ሕማማት ንምክልኻል ዝካየዱ ከማውን ንጥፈታት ውፅኢታውያን ብምዃኖም ዝዘለጸ ክድፋሉ ኣብ ዞባ ጋሽ ባርካ ንኡሳን ዞባታት ተሰነይን ፎርተሳዋን ኣብ ዝተዋህበ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮታት መዘኻኸር ቀሪቡ ኣብቲ ኣስተምህሮ ተመሓላለፍቲ ሕማማት ብሓፈሻ ብፍላይ ድማ ብለበዳዊ መልክዕ ዝኽሰቱ ሕማማት ሳዕቤናቶም ከቢድ ስለ ዝኾነ ሕብረተሰብ ጥዕንኡ ንምውሓስ ክገብሮ ብዛዕባ ዝግብኦ ጥንቃቐታት ሰፊሕ ሓበሬታ ተዋሂቡ ኣብ ጨንፈር ሚኒስትር ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ኣብ ዘመሓላለፎ መልእኽቲ ኣፍልጦ ሕብረተሰብ ኣብ ምክልኻል ተመሓላለፍቲ ሕማማት ንምብራኽ ብሰብ ሞያ ጥዕና ዝውሃብ ኣስተምህሮን ጎስጓሳትን ብግቡእ ምስ ዝትግበር ተሪኦ ተመሓላለፍቲ ሕማማት ናብ ዝተሓተ ደረጃኡ ክወርድ ከም ዝኽእል ብምምልካት ህዝቢ ኣብ ጎረባብቲ ሃገራት ንዝኽሰቱ ተለባዕቲ ሕማማቱን ነቒሒሎም ክጸንሕ መኺሩ ኣብ ማሕደርን ዞባ ተሰነይ ኣቶ ተስፋለም ባህታን ሓላፊ ኣሃዱ ምምሕዳርን ፋይናንስን ንዞባ ፎርተሳዊ ኣቶ ኣርያ ተስፋይን ብወገኖም ጎኒ ጎኒቶም ዝካየዱ ዘለዉ ምምሕዳራዊ ንጥፈታት ጥዕና ዜጋታት ንምውሓስ ኣበርቲዖም ክሰርሑ ምዃኖም ብምርጋጽ ህዝቢ ነፍሱን ከባቢውን ብፅሬት ክሕዝን ግቡእ ጥዕናዊ ክትትል ክገብርን ኣተሓሳሲቦም ነበርቲ 17 ምምሕዳራት ከባቢ ንኡዞባ ጌንዳ ኣብ ከባቢኦም ዝሰላሰል መደባት ልምዓት ንምድንፋዕ ኣብ ዝካየድ ዘሎ ወፈራታት ማእቶት ተሳትፎኦም ብዝለዓለ ክቕጽሉ ምዃኖም መፅሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደ ብርሃን ኣብ ዘካየድዎ ርክብ ኣረጋጊጾም ጉቡእ ውዳበ ጸጋታት ኣብ ምዕዋት መደብ ዘለዎ ኣበርክቶ ልዑል ምዃኑ ዝተቐሳ ኣቶ ሃይለ ህዝቢ ብሩህ መጻኢኡ ክጭብጥን ተጠቃሚ ዝተፈላለየ ዕድላት ክኸውንን ኣብ ዝካየድ ዘሎ መደባት ልምዓት ውህደቱን ጥርናፍኡን ከደንፍዕ ኣዘኻኺሮም ኣማሓዳር ንዞባ ጌንዳ ኣቶ ዑመር የሕያ ብወገኑ ኣብዚ ዓመት እዚ ኣብ ንዞባ ጌንዳ ኣብ ሕርሻውን ትሕተ ቅርጻውን መድያት ዝምስገን ስራሕ ከም ተሰላሰለ ብምሕባር ህዝቢ ኣብ ምህናጽ ትሕተ ባይታዊ ዲጋታት ምሕላው ጽሬት ከባብን ምዕቃብ ሕሩም ሕዛትን ከምኡውን ኣብ ምስሳን ማዕከን ሕዝሪ ሰማእታትን ካልእ መደባትን ንዘርኣዮ ተሳታፍነት ሞጊሶም ተሳታፍነት ደቂ ኣንስትዮ ኣብ ትምህርቲ ክዓቢን መደብ ምጥፋእ ማይምነት ብሰፊሑ ክቕጽልን ዘዘኻኸረ ኣቶ ዑመር መበቆላዊ ኣግራብ ከይበርስን ሕሩም ሕዛቲ ንኽስስንን ነበርቲ ዓቲቦም ክሰርሑ ኣተሓሳሲቦም ተሳተፍቲ ብወገኖም ኣብ ምምሕዳር ከባቢ መትከል ኣቤትን ፍሸይ ምራራን ዘጋጥም ማይ ዋሕዲ ፍታሕ ክናደየሉ ዋጋታት መድሃኒት ኣብ ፋርማሲታት ምቁፅጻር ክግበረሉ ኣብ ከተማ ጊንዳዕ ድማ ተወሰኽቲ መዕደሊ ማይ ንቑጣታት ክስራሕ ተላብዮም ኣብ ንኡስ ዞባታት ኣፍ ዓበት ኣዶብሓ ናቕፋን እማህሚምን እውን ተመሳሳሊ ኣኼባታት ከም ተኻየደ ዝረኸብናዮ ሓበሬታ የረድእ
ሃገራዊ ማሕበር ደቂ ኣንስትዮ ኤርትራ ጽጉማት ደቂ ኣንስትዮ ሞያ ቀሲመን ስድራ ቤትን ብግቡእ ካሊያ ብዘካይዶ ዘሎ ጻዕሪ ኣብ ንዞባ መንደፈራ ንዕስራ ለይቲ ስድራ ደቂ ኣንስትዮ ናይ ፈለማ ስልጠና ሂቡ ኣብቲ ናይ ምምራቕ ስነ ስርዓት ሓላፊት ኣማደይ ዞባ ደቡብ ወይዘሮ ኣበራሽ ሃብታይ እቲ ስልጠና መቐጸልታ ናይቲ ማሕበር በብዋኑ ክህቦ ዝጸንሐ ስልጠናታት ምዃኑ ጠቒሳ እተን ደቂ ኣንስትዮ መተባብዒ ክፍሊት እናተዋህበን ን6 ወርሒ ከም ስልጠና ብምሕባር ሰልጠንቲ ንዝቐሰምኦ ሞያ ብስራሕ ከማብዕሎ ኣዘኻኺራ ወይዘሮ ኣበራሽ ኣስዒባ ሞያ ኣጥሪኻ ዕላምኡ እንተዘይውቅዑ ብኽነት ጥራይ ምዃኑ ጠቒሳ ሰልጠንቲ ከምቲ ኣብ እዋን ትምህርቲ ዘርኣዮ ተገዳስነት ንዝቐሰምኦ ትምህርቲ ተበግሶን ተበላሕትነትን ወሲኸን ከማዕብልኦ ተናብያ ኣማሕዳሪ ንዞባ መንደፈራ ኣቶ ኣብርሃም ሓጎስ ድማ ሰልጠንቲ ሃማደን ዝፈጠረለን ዕድል ብግቡእ ክጥቀማሉ ብምዝኻር ንዝበለፀ ውፅኢት ብማሕበር ተጠርኒፈን ምዝነጥፋ ምምሕዳር ንዞባ ዘድሊ ምትሕባር ክገብረለን ድሉ ምዃኑ ኣብርሂቡ ካብ ሰልጠንቲ ወይዘሮ ሰናይት አብርሃለይን ወይዘሮ ከዲጃ ዓልን ሃማደየ ሞያ ከጥርያን ዝፈጠረለን ዕድል ብምምስጋን ቀሲምንኦ ንዘለዋ ትምህርቲ መበገሲ ገይረን ዝያዳ እናተመኮራ መነባብሮን ከም መሓይሻ ከም ዝፅዕራ ገሊፀን